እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 21 ሚያዝያ 2015 መደብና መጀመርያ ዜና ውሽጥን ወፃእን ኣዳሊናልኩም ኣለና። ቀጺልና የመን ብኩናት ሓድሕድ ትሕመስ መንግስቲ ኤርትራ ንጉጅለ ሑቲ ብረት ብምቕባል ይኽሰስ ብዝብል ዝተዳለወ ኩነታት የመን ኣብ ሃገርናን ዞባናን ዘለዎ ጽልዋ ዝድህስስ ትንታኔ ዜና ክነቕርብ ኢና። ሰናይ ምክትታል ንምነየልኩም። ከኣለለይ፣ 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 ጸዋር ኩንለይ። ከብደይ ከም ባሕሪ ጸዋር ኩሉ ኩነለይ፣ ቅንዕናን ጻዕርን ሒዝካ ቅድሚ ሰጉመለይ፣ ዝመስለካ ግበር እምባሓበል ዝለል፣ ጥራይ ተኻባበር ንሰብ ኣይትበድል። ከብደይ ከም ባሕሪ ጸዋር ኩሉ ኩነለይ፣ ቅንዕናን ጻዕርን ሒዝካ ቅድሚ ሰጉመለይ፣ ዝመስለካ ግበር እምባሓበል ዝለል፣ ጥራይ ተኻባበር ንሰብ ኣይትበድል። ወፍርኻ ዘቕንኦ ተተንከፈ ክብርኻ፣ ሕመቑ ክሽፍን ተጓጠጠ ብልዕሌኻ፣ ደጌኻን ውሽጥኻን ምልኣዮ ፍሽኽታ። ምኩሕ የማስ እምበር ኣይርአን ወጋሕታ። ካባኻ ዘይሓይሽ ተተወራዘየልካ፣ ኣበሩ ሓቢኡ ተተመካሓልካ፣ ግዜ ዝምልሶ ሕቶ ይኹነለይ ኢልካ ግደፎ ከኣለለይ ነፍሰይ፣ ከኣለለይ፣ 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 ጸዋር ኩነለይ። ናትካ ዘይከኣለ ሕማቕካ እንተጸወየ፣ ናይ ድኹማት በትሪ ወረንታ ሓረየ፣ ትርኢትካ ጸሊኡ ጥፍኣትካ እንተድሃየ፣ መን ስልጣን ከይህቦ ሞትካ እንተሓረየ። ከኣለለይ፣ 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 ጸዋር ኩነለይ። ከብደይ ከም ባሕሪ ጸዋር ኩሉ ኩነለይ፣ ቅንዕናን ጻዕርን ሒዝካ ቅድሚ ሰጉመለይ፣ ዝመስለካ ግበር እምባ ሓበል ዝለል፣ ጥራይ ተኻባበር ንሰብ ኣይትበድል። ተባዕ ተቓላሳይ ናይ ናብራ ኩነለይ፣ ርዝነት ዓቕልኻዩ ውሕስነት ምንባረይ። ብወረ ድኹማት ከይትህመለለይ፣ ጸዋርን ዓቃልን ምቕሉል። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ካብዞም ኣብዚ ቅንያት እዚ ብጥሩፍ እስላማዊ ምንቅስቓስ ዳዕሽ ተቐቲሎም ዝበሃሉ ዘለዉ 30 ኢትዮጵያውያን ኣመንቲ ክርስትና እቶም 13 ኤርትራውያን ምዃኖም ተሓቢሩ። ኣብ መንጎ በደል ፈጺሞም ዝቕየዱ ደቂ ሓለፍትን ተራን ዝኾኑ ገበነኛታት ርኡይ ምጉናያት ይረአ ምህላው ተቓሊዑ። ብኤርትራውያንን ሱዳናውያንን ኣሰጋገርቲ ኣብ ልዕሊ ኤርትራውያን ደቂ ኣንስትዮ ስደተኛታት ዝግበር ዘሎ በደል ከይዱ በቲኹ ምህላው ተገሊጹ። ዝርዝር ዜና። ካብዞም ኣብዚ ቅንያት እዚ ብጥሩፍ እስላማዊ ምንቅስቓስ ዳዕሽ ወይ ኣይሲስ ተቐቲሎም ዝበሃሉ ዘለዉ 30 ኢትዮጵያውያን ኣመንቲ ክርስትና እቶም 13 ኤርትራውያን ከም ዝኾኑ ምንጭታት ድምፂ መድረኽ ኣብ ሊብያ ንዝርከቡ ወገናት ብቴሌፎን ኣዘራሪቦም ብዝኣከብዎ ሓበሬታ መሰረት ኣቃሊሖም። ምንጭታትና ኣብ ሓበሬትኦም ካብቶም ብ10 መጋቢት 2015 ብምንቅስቓስ ዳዕሽ ኣብ ከባቢ ሚስራታ ናይ ሊብያ ምትሓዞም ዝተነግረሎም ልዕሊ 70 ኤርትራውያንን ኢትዮጵያውያንን እቶም ፍርቆም ናብ ጫድ ከም ዝተወስዱን ድሕሪ ምውሳዶም ድማ ደሃይ ዘይብሎም ምጽንሑ ብምምልካት፣ እዚ ምንቅስቓስ ዳዕሽ ብተንቀሳቓሲ ስእሊ ዘርጊሕዎ ኣብ ዘሎ ኣሰቃቒ ፍጻሜ ዝስየፉን ብኣፈሙዝ ዝልቀሙን ካብ ዘለዉ ግዳያት እቶም 13 ኤርትራውያን ምዃኖም ኣፍሊጦም ኣለዉ። እዞም ምስ ኢትዮጵያውያን ኣሕዋቶም ብሴፍን ጥይትን ዝተቐትሉ ኤርትራውያን ኣብ ኢድ እቶም ናብ እስላማዊ ምንቅስቓስ ዳዕሽ ኣሕሊፎም ዝሃብዎም ደላሎ እንከለዉ ናይ ኢትዮጵያ ዜጋታት ምዃኖም ከም ዝሓበሩ ክፍለጥ እንከሎ፣ እዚ ድማ ኣብ ልዕሊ ኤርትራውያን ካብ ዝወርድ በደላት ንግዲ ደቂ ሰብ ሓራ ንኽወፁ ኢሎም ዝገበርዎ ምንባሩ ምንጭታትና ኣስሚሮምሉ ኣለዉ። እቲ ጥሩፍ እስላማዊ ምንቅስቓስ ነቶም 16 ብጥይት፣ ነቶም ዝተረፉ 13 ድማ ብስሕለት እናቐተለ ዘርኢ ተንቀሳቓሲ ስእሊ ኣብዚ ቅንያት እዚ ድሕሪ ምዝርግሑ ህዝቢ ኤርትራን ኢትዮጵያን ኣብ ከቢድ ሓዘን ወዲቑ ከም ዘሎ፣ እቲ ጥሩፍ እስላማዊ ጉጅለ ኣብ ልዕሊ ዜጋታት ኣመንቲ ክርስትና ክልቲአን ሃገራት ቀጻሊ ስጉምቲ ክወስድ ምዃኑ ኣጠንቂቑ ብምህላው ድማ እቲ ሓባራዊ ስግኣት በሪኹ ከም ዘሎ ሓያሎ ወገናት የረድኡ። ምንቅስቓስ ዳዕሽ ነዞም ሒዝዎም ዘሎ ኤርትራውያንን ኢትዮጵያውያንን ናይ ሃይማኖት ተኸታልነቶም ክቕይሩ ብምጥላብ ኣብቲ ኣዊጅዎ ዘሎ ሃይማኖታዊ ኲናት ንኽሳተፉ ይግድዶም ከም ዘሎን ነዚ ክውን ንምግባር ድማ ንገለ ካብኣቶም ኣብ ቅድሚ ዓይኖም ብስሕለት ከም ዝሰየፎም ሓቢርና ምንባርና ዝፍለጥ ኮይኑ፣ በዚ ዝተሰናበዱ ካብቶም ግዳያት ከይፈተዉ ኣብቲ እቲ ምንቅስቓስ ዘካይዶ ዘሎ ኲናት ይሳተፉ ከም ዘለዉ፣ ኣብዚ ኲናት ተገዲዶም ኣትዮም ካብ ዘለዉ ኤርትራውያንን ኢትዮጵያውያንን ድማ ሓያሎ ህይወቶም ይስእኑ ኣለዉ። ማዕከናት ዜና ዓለም ነዚ ብምንቅስቓስ ዳዕሽ ኣብ ልዕሊ ኤርትራውያንን ኢትዮጵያውያንን ወሪዱ ዘሎ ዘይሃስስ በደል ብቐጻሊ የጋውሓ ከም ዘለዋ፣ እቲ ምንቅስቓስ ነቲ ናብ ሊብያ ዝውሕዝ ዘሎ ልዑል ቁጽሪ ኣፍሪቃውያን ብተመሳሳሊ ጽምዶ ከይተሓሓዞ ከቢድ ስግኣት ተፈጢሩ ምህላው የጠንቅቓ ምህላወን ይፍለጥ። ምንጭታትና ካብቲ ከባቢ ይሕብርዎ ከም ዘለዉ፣ ኩለንትናዊ ንጥፈታት እዚ ጥሩፍ እስላማዊ ምንቅስቓስ ብፍላይ ኣብ ሰፊሕ ከባቢታት እታ ምእኩል መንግስትነት ተሓሪምዋ ዘሎ ሊብያ ልዑል ዝርግሐ ወኒኑ እናሃለወ፣ ቁጽሪ ናይቶም ናብ ሊብያ ዝውሕዙ ዘለዉ ዝበዝሑ ቆልዓ ሰበይቲ ዝርከብዎም ኤርትራውያን ስደተኛታት ይብርኽ ከም ዘሎ ብምትሕስሳብ፣ ዜጋታትና ኣብ ልዕሊ እዚ ጉዳይ ዕቱብ ኣተኩሮ ከመዝግቡ ከም ዝግባእ እዮም ደጋጊሞም ዘተሓሳስቡ ዘለዉ። ሓያሎ ዜጋታት ነዚ መጠንቀቕታታት እዚ ትሑት ግምት እናሃቡ ናብ ሊብያ ዝገብርዎ ጉዕዞ ኣብ ዝተሓላለኸ ጸገማት የውድቖም ከም ዘሎ ዘገንዘቡ ምንጭታት ድምፂ መድረኽ፣ ከም ዘለዎ እንተቐጺሉ ቁጽሪ ናይቶም ኣብ ኢድ ምንቅስቓስ ዳዒሽ ዝወድቁ ወገናትና ክብርኽ ከም ዝኾነ ኣስሚሮምሉ። ምዚ ኣብ ዝተኣሳሰር ዜና፣ ኣብ ሊብያ ዝብርኽ ዘሎ ቁጽሪ ስደተኛታት ንኣብ ጭውያን ድለላ ጭውያን ዝነጥፉ ወገናት ስቡሕ ባይታ ይፈጥረሎም ከም ዘሎ ተገሊጹ። ከም ሳዕቤኑ ቁጽሮም ብርክት ዝበሉ ኤርትራውያን ግዝያዊ ናይ ጉልበት ስራሕ ኣሎ ተባሂሎም ብደላሎ ከም ዝተወስዱ፣ ዛጊት ናበይ ከም ዘበሉ ዝኾነ ድሃይ ከም ዘይብሎምን ዘተሓሳሰቡ ምንጭታትና፣ ከም ኣብነት ኣብዚ ዝሓለፈ ቅንያት 56 ኤርትራውያን ደቂ ኣንስትዮ ክሳብ ናብ ጉዕዞ ባሕሪ ትብገሳ ምስ ሊብያውያን ስድራ ቤታት ተቖጺርክን ክትሰርሓ ተባሂለን ናብ ከተማ ትራብሎስ ወይ ትሪፖሊ ከም ዝተወስዳ፣ ኣብቲ ዝተወስዳሉ እዋን ተንቀሳቐሲ ቴሌፎናተን ተመንጢለን ብዘይ ዝኾነ መወከሲ ኣድራሻ ብምኻደን ንኩነታተን ብዝምልከት ዛጊት ዝኾነ ሓበሬታ ከም ዘየለ ኣገንዚቦም። ደላሎ ደቂ ሰብ ኣብ ሽግር ንዝርከባ ኤርትራውያን ደቂ ኣንስትዮ ንኩነታተን እናመዝመዙ ከም መፋተዊ ምስ ሰብ መዚ ጸጥታን ዕጡቓት ጉጅለታትን ሊብያ ይጥቀሙለን ምህላዎም ወሲኾም ዘረድኡ ምንጭታት ድምፂ መድረኽ፣ ኣብ ሊብያ ዝርከባ ዜጋታትና ኣብ ልዕሊ እዚ ጉዳይ ትኩርነት ከዛይዳ ተማሕጺኖም። ኣብ ሊብያ ኣብቲ ብመዝረዓ ዝፍለጥ መእከብን መጽንሕን ሰብ ዘሎ ቁጽሪ ስደተኛታት መትሓዚ ተሳኢንዎ ከም ዘሎ ደጊሞም ዘረጋገጹ ምንጭታትና፣ ደላሎ ካብዚ ብዝሒ ስደተኛታት ልዑል መጠን ገንዘብ ንምኽዕባት ኣብ ቀረባ እዋን ብወተሃደራት ሊብያ ግፋ ስደተኛታት ኣሎ ዝብል ምኽኒት እናጋውሑ ኣብ ናይ ፕላስቲክ ጃላቡ ልዕሊ ዓቐን ስደተኛታት ብምጽፍጻፍ ናብ ማእከላይ ባሕሪ ይፍንውዎም ከም ዘለዉ ኣቃሊዖም። ብሰሪ እዚ ሓደጋታት ማእከላይ ባሕርን ንሱ ዝጠንቁ ህልቂት ስደተኛታትን ኣብዘን ክልተ ሳምንቲ መግትኢ ተሳኢንዎ ከም ዘሎ ይንገር። ኣብ ሓያሎ ከተማታት ውሽጢ ሃገር ብሓፈሻ ከተማ ኣስመራ ድማ ብፍላይ ገኒኑ ብዘሎ ዝርፋን ክትራንን ዝነጥፉ ወገናት ብምክትታል ህዝቢ ኣብ ዝቕየድሉ እዋን እቶም ደቂ ላዕለዎት ሓለፍቲ ዝኾኑ ገበነኛታት ሻቡ ይልቀቑ ምህላዎም ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊዖም። ምንጭታትና ኣብ ሓበሬትኦም እዞም ብዝፈጸምዎ ገበናት ኣብ ዝተፈላለያ መደበራት ፖሊስ ከተማ ኣስመራ ዝተቐየዱ ዜጋታት ደቂ ሓለፍቲ ምዃኖም ኣብ ዝፍለጠሉ ነዊሕ ግዜ ከይወሰዱ ካብቲ ዝተቐየዱሉ መደበር ክልቀቑ ከም ዝግበር ኣፍሊጦም ኣለዉ። ኣብዚ ቅንያት እዚ ልዕሊ 35 ገበነኛታት ብዝፈጸምዎ በደል ኣብ ዝተፈላለያ መደበራት ፖሊስ ከተማ ኣስመራ ከም ዝተዳጎኑ፣ ስድራኦም ላዕለዎት ሓለፍቲ ምዃኖም ዝተነግረሎም 19 ካብኣቶም ድማ ድሕሪ ክልተ መዓልትታት ምፍትሖም ዘመልከቱ ምንጭታትና፣ እቶም ደቂ ተራ ዝኾኑ ገበነኛታት ግና ግቡእ ዝበሃል ምርመራን ፍርዳዊ መስርሕን ይካየደሎም ከም ዘሎ ኣገንዚቦም። ምንጭታትና ምስ ማእከላይ ቤት ጽሕፈት ፖሊስ ቅርበት ዘለዎም ወገናት ተዘራሪቦም ኣብ ዘመሓላለፉልና ሓበሬታ፣ ኣብ መንጎ ደቂ ሓለፍትን ደቂ ተራን ዝኾኑ ገበነኛታት ዝረአ ሓለፋኣዊ ፍልልያት ልዕሊ ካልእ እዋን ግሁድ ኮይኑ ምህላው፣ ነቶም ገበነኛታት ዝወሃብ ፍርዳውን መቕጻዕታውን ውሳኔታት እውን ኣዝዩ ወገናዊ ከም ዝኾነ ተሓሳሲቦም። ብኻልእ ወገን፣ ከም ኣካል ናይቲ ኣብ ሰፊሕ ከባቢታት ሃገር ቀጻልነቱ ኣውሒሱ ዘሎ ገበናት፣ ብፍላይ ኣብ ዓበይቲ ከተማታት ናይ ጭውያ ተግባራት እናተጋነነ ይመጽእ ከም ዘሎ፣ ኣብዚ ተግባር እዚ ተዋፊሮም ዘለዉ ገበነኛታት ድማ ንሰላማዊ ዜጋ ኣብ ዘይተነጸረ ቦታን ዕጹው ከባብን እናቖፈዱ ናይ ምቕታል ስጉምቲ ከም ዝወስዱ እናፈራርሑ፣ ካብ መቕረብን ስድራ ቤትን እቶም ግዳያት ልዑል መጠን ገንዘብ ይሓቱ ምህላዎም ክፍለጥ ተኻኢሉ ኣሎ። እዞም ኣብ ጭውያ ተዋፊሮም ዘለዉ ገበነኛታት ኣብ ሱዳንን ዱባይን ናይ ዝርከቡ ውልቀ ሰባት ሕሳባትን ኣድራሻን ነተን ስድራ ቤታት እናነገሩ ገንዘብ ክለኣኽ ይጠልቡ ከም ዘለዉ እውን ክርዳእ ተኻኢሉ ኣሎ። ህዝቢ ኣብ ነንሕድሕዱ ተተፋኒኑ ናብ ውድቀት ከምርሕ እሞ ንወንበረ ስልጣን ስርዓት ህግደፍ ከይሓትት ብዙሕ ይስራሕ ምህላው ኣብ መወዳእታ ዘገንዘቡ ምንጭታትና፣ በዚ ተጻጊሙ ዘሎ ህዝብና ኣብ ከቢድ ሹቕረራ ኣትዩ ምንቅስቓሳቱ ደሪቱ ከም ዘሎ ኣረዲኦም። ካብ ኢትዮጵያ ናብ ሱዳን ዘብሉ ኤርትራውያን ስደተኛታት ኣብ ዘዕርፉሉ ሓጀር ዝተባህለ ከባቢ ገንዘብ ኣይከፈልክንን ተባሂለን ብኣሰጋገርቲ ንልዕሊ ኣርባዕተ ኣዋርሕ ዝተኣስራ 13 ኤርትራውያን ደቂ ኣንስትዮ ኣብ ልዕሊአን ብዝተፈጸመ ኣካላውን ጾታውን ዓመጻት እተን ሓሙሽተ ብኤችኣይቪ ቫይረስ ክብከላ እንከለዋ፣ ኣርባዕተ ካልኦት ድማ ዘይደለዮ ጥንሲ ከም ዝተሰከማ ምንጭታት ድምፂ መድረኽ ካብቲ ከባቢ ገሊጾም። ብመሰረት ሓበሬታ ምንጭታትና ካብተን ግዳያት ክልተ ዜጋታትና እውን ብዝወረደን ተመሳሳሊ በደል ጥዕነአን ኣንቆልቂሉ ህይወተን ከም ዝሰኣና ክርዳእ ተኻኢሉ ኣሎ። ኣብቲ ካብ ከተማ ካርቱም 4 ሰዓት ዝወስድ መንገዲ ርሒቑ ዝርከብ ከባቢ ሓጀር ሓያሎ ካብ መዓስከር ሸገራብን ኢትዮጵያን ዝመጹ ኤርትራውያን ስደተኛታት ዝእከቡላን ንኤርትራውያንን ሱዳናውያንን ደላሎ ገንዘብ እናኸፈሉ ድማ ናብ ከተማ ካርቱም ዘብሉሉ ከባቢ እዩ። ሓያሎ ኤርትራውያን ደላሎ ነተን በዚ ከባቢ ኣቢለን ዝሓልፋ ኣሓቶም ስደተኛታት ንሱዳናውያን ኣባላት ጸጥታ መፋተዊ ይገብርወን ከም ዘለዉ ወሲኾም ዘተሓሳሰቡ ምንጭታትና፣ ከም ሳዕቤኑ ሓያሎ ዜጋታትና ከቢድ ጾታዊ ዓመጻት ወሪድወን ኣደዳ ተመሓላለፍቲ ሕማማትን ኣእምሮኣዊ ነውጽን ይኾና ምህላወን ኣገንዚቦም። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ኣርሓ ኸሎ ወደባት ወራሲ፣ መን ይኸዚ ንጸጋም ቀላሲ፣ ባሕሪ ኸሎ ናብ ዒላ ሓምባሲ፣ ህዝቢ ኤረይ ከሎ ተቓላሲ። ብዓሌት ሃይማኖት ዝሰመረ፣ ሕጊ እንዳባ ቀደም ዝነበረ፣ ክሒዶሞ ጽቡቕ ዝገበረ። ክሒዶሞ ጽቡቕ ዝገበረ፣ ጻማ ቃልሱ ከየስተማቐረ፣ ኣለኽን ዶ ነሕዋት ደቂ ኤረ፣ ኣለኹም ዶ ነሕዋት ደቂ ኤረ? ሸበድበድ ኣትይዎም መዳል ሓቕቲ ወረ፣ በትሪ ሓቂ ሙሴ ህዝበይ ምስ ዓተረ፣ ሸበድበድ፣ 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 ሸበድበድ። ደቀይ ደቀይ በሊ ከም ወላዲት ኣደይ፣ ህዝብኺ ኤርትራ እዚ ድዩ ክፍደይ? ሃንቀውታ ናጽነት መኪትና ብዓቕሊ፣ ገና ኣይጠዓመናን ሎሚ ካብ ትማሊ። ገና ኣይጠዓመናን፣ ገና ኣይጠዓመናን፣ ገና ኣይጠዓመናን ሎሚ ካብ ትማሊ። መን እዩ ተሓጒሱ የለን ዝቐሰነ። ኣብ ቀደም መግዛእቲ ሕጂ ዝገነነ። ኣይተነግረን ክንደይ ሕሉፍ ዝተገብረ። ግዜ እንዳመኽነኻ መታለሊ ወረ። በጃ ህዝቢ ሃገር መስጣ ደቂ ኤረ፣ በትሪ ሓቂ ሙሴ ህዝበይ እውን ዓተረ። ደቀይ ደቀይ በሊ፣ ኤረይ ደቀይ በሊ፣ ንመጻኪ ኣለና ዓደይ ተቐበሊ። ሕሱም ናብራ ስደት ጸላኢና ኪዶ፣ መዓት ጸጊብናኪ ኤረይ ናቲ ውልዶ። ደቀይ ደቀይ በሊ፣ ኤረይ ደቀይ በሊ፣ ንመጻኪ ኣለና ዓደይ ተቐበሊ። ኣርሓ ኸሎ ወደባት ወራሲ፣ መን ይኸዚ ንጸጋም ቀላሲ፣ ባሕሪ ኸሎ ናብ ዒላ ሓምባሲ፣ ህዝቢ ኤረይ ከሎ ተቓላሲ፣ ከይተመርጸ ባዕሉ ተመሪጹ፣ ጅግና ህዝቢ ክሳዱ ረጊጹ፣ ጥፋት ሃገር ህዝቢ ዝወጠነ፣ ክፍደይ ናይ ዘመናት ሕነ፣ ዓሰብ ባጽዕ ሃብታም ወደብ ባሕራ፣ ክድምሰስ ይሕሰምኪ ኤርትራ፣ ክዕለል ዳግማይ ኣብ ኣስመራ። በልበል፣ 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 መንእሰይ ተበገስ፣ በልበል፣ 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 መንእሰይ ንበገስ፣ በልበል። ሸር! ሓሰነይ። ኣብ ቀደም መግዛእቲ ሕጂ ዝገነነ፣ ኣይተነግረን ክንደይ ሕሉፍ ዝተገብረ። ግዜ እንዳመኽነኻ መታለል ወረ፣ ክወግሕ ህዝበይ፣ ክወግሕ ኤረ፣ በትሪ ሓቂ ሙሴ ህዝበይ እውን ዓተረ። ደቀይ ደቀይ በሊ፣ ኤረይ ደቀይ በሊ፣ ንመጻክለና ዓደይ ተቐበሊ። ሕሱም ናብራ ስደት ጸላኢና ኺዶ፣ መዓት ጸጊብናኪ ኤረይ ናቲ ውልዶ። ደቀይ ደቀይ በሊ፣ ኤረይ ደቀይ በሊ፣ ንመጻክለና ዓደይ ተቐበሊ። ኣርሓ ኾሎ ወደባት ወራሲ፣ መን ይኸዚ ንጸጋም ቀላሲ፣ ባሕሪ ኾሎ ናብ ዒላ ሓምባሲ፣ ህዝቢ ኤረይ ኮሎ ተቓላሲ፣ ብዓሌት ሃይማኖት ዝሰመረ፣ ሕጊ እንዳባ ቀደም ዝነበረ፣ ኪሒዶሞ ጽቡቕ ዝገበረ፣ ጻማ ቃልሱ ከየስተማቐረ፣ ዓሰብ ባጽዕ ሃብታም ወደብ ባሕራ፣ ክድምሰስ ይሕሰምኪ ኤርትራ፣ ክዕለል እዩ ዳግማይ ኣብ ኣስመራ። በልበል፣ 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 መንእሰይ ተበገስ፣ በልበል፣ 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 መንእሰይ ተበገስ፣ በልበል። ሸረር፣ ሆፕ። ሳሙያ በል፣ ኢደይ ኢድካ በል፣ ፎርሳ ህዝበይ ኣክል በል፣ ተበጊስና ከም ሓያል ማዕበል፣ ነጥፍኣዮ መንደላይ ገበል። ሳሙያ በል፣ ኢደይ ኢድካ በል፣ ፎርሳ ህዝበይ ኣክል በል፣ ተበጊስና ከም ሓያል ማዕበል፣ ነጥፍኣዮ መንደላይ ገበል። ሸበድበዳትዎም መንደል ሓቲ ወረ፣ በትሪ ሓቂ ሙሴ ህዝበይ ምስ ዓተረ። ሸበድበድ፣ ሸበድበድ፣ ሸበድበድ ኣትዎም መንደል ሓቲ ወረ፣ በትሪ ሓቂ ሙሴ ህዝበይ ምስ ዓተረ። በል፣ በል፣ መንእሰይ ተበገስ። በል፣ በል፣ ኣየ ተባራበር። በል፣ በል፣ መንእሰይ ተበገስ። በል፣ በል፣ ንድሕነት እዛ ሃገር። ሳቦያ በል፣ ኢደይ ኢድካ በል፣ ፎርሳ ህዝበይ ኣክል ንበል፣ ተበጊስና ከም ሓያል ማዕበል፣ ነጥፍኣዮ መንደላይ ገበል። ሳቦያ በል፣ ኢደይ ኢድካ በል፣ ፎርሳ ህዝበይ ኣክል ንበል፣ ተበጊስና ከም ሓያል ማዕበል፣ ነጥፍኣዮ መንደላይ ገበል። ሸበድበዳትዎም መንደል ሓቲ ወረ፣ በትሪ ሓቂ ሙሴ ህዝበይ ምስ ዓተረ። ሸበድበድ፣ ሸበድበድ፣ ሸበድበድ ኣትዎም መንደል ሓቲ ወረ፣ በትሪ ሓቂ ሙሴ ህዝበይ ምስ ዓተረ። በል፣ በል፣ መንእሰይ ተበገስ። በል፣ በል፣ ኣየ ተባራበር። በል፣ በል፣ መንእሰይ ንበገስ። በል፣ በል፣ ንድሕነት እዛ ሃገር። እዚ ድምፂ መድረኽ ኤርትራውያን እዩ። የመን ብኲናት ሓድሕድ ትሕመስ፣ መንግስቲ ኤርትራ ንጉጅለ ሑቲ ብረት ብምቕባል ይኽሰስ። ብማያዊ ኣካል ቀይሕ ባሕሪ እትዳወበና ሃገረ የመን፣ ብኲናት ሓድሕድን ልፍንታዊ ብዝኾነ ግዳማዊ ወተሃደራዊ መጥቃዕትታትን ትሕመስ እያ ዘላ። ክቡራት ሰማዕትና፣ እዚ ንዞባናን ንዓናን ብኣሉታ ክጸሉ ልዑል ተኽእሎ ዘለዎ ክስተት እምበኣር፣ ኪኖ ብዝተፈላለየ ኩርንዐ ርእየት ምጥማቱ፣ ስርዓት ህግደፍ ነቲ ብምንቅስቓስ ሑቲ ዝጽዋዕ የመናዊ ዕጡቕ ጉጅለ ይሕግዝ ምህላው ንዘፍእሙ ሓቅታት በቲ ሓደ፣ እዚ ስርዓት እዚ ኣብ ውሽጣውን እዋናውን ኩነታት የመን ዝጸንሖን ዛጊት ዝኽተሎን ዘሎ መርሓ ድማ በቲ ካልእ ኣመልኪትና፣ ኣብ ናይ ሎሚ መደብ ትንታኔ ዜና ምስ ጸብጻባዊ ትሕዝኡ ሒዝናልኩም ቀሪብና ኣለና። እዚ ኣብ የመን ተኸሲቱ ዘሎ ወተሃደራዊ ክርፍስ፣ ኣብ መንጎ እቶም ዝተፈላለየ ስትራቴጂካውን ጂኦፖለቲካውን ረብሓታት ክሕለወሎም ዝደልዩ ውሽጣውያንን ግዳማውያንን ወገናት ዝካየድ ዘሎ ምዃኑ ምፍላጥ ግቡእ እዩ። ቀጥታውያን ተዋሳእቲ ናይቲ ኣብ የመን ዘሎ ኲናት፣ እቲ ድሕሪ እቲ ኣብ 2012 ብህዝባዊ ዕልዋ ዝተኣለየ ፕሬዚደንት ዓሊ ዓብደላ ሳልሕ፣ ናብ ስልጣን ዝመጸ ዓብዱራቡሕ መንሱር ሓዲን፣ እቶም ካብ ዛይዲ ዝበሃል ዓሌት ዝኾኑ ብሑቲ ዝጽውዑ ተኸተልቲ እምነት ሺዓን እዮም። ከም ዝፍለጥ፣ ኣብ መንጎ መንግስቲ ዓብዱራቡሕ ሓዲን ናይ ሑቲ ዓመጽትን፣ ብዘይካቶም ብቐጻሊ ዝኽሰቱ ንኡሳን ጎነጻት፣ ኣስታት ሽዱሽተ ግዜ ዝኸውን ከቢድ ኲናት ከም ዝተኻየደ ጸብጻባት የመልክቱ። ኣብ ርእሲ እዚ፣ እታ ሃገር ብመርበብ ግብረ ሽበራ ኣልቃዒዳ ብዝካየዱ ነብሰ ቅትለታዊ መጥቃዕትታት፣ ኣብ ደቡባዊ ሸነኽ እታ ሃገር ብዘሎ ናይ ምንጻልን ሕቶ ርእሰ ውሳኔን ዕጥቃውን ጉጅለኣውን ግጭታት ብዘንቅሉ ቀቢላዊ ፍልልያትን ካልእን ብቐጻሊ ክትሕመስን ሃገራዊ ጥምረታ ናብ ውድቀት ከምርሕን በቒዑ ይርከብ። ጸጥታውን ወተሃደራውን ኩነታት የመን ድሕሪ ህዝባዊ ዕልዋ ፕሬዚደንት ዓሊ ዓብደላ ሳልሕ ኣዝዩ ምብኣሱ ይፍለጥ። እቲ መሰረታዊ ምኽንያት ኣብ መንጎ እቲ ብህዝባዊ ደገፍ ስዒቡ ዝመጸ ፕሬዚደንት ዓብዱራቡሕ ሓዲ ብህዝባዊ ተቓውሞ ዝተኣለየ ዓሊ ዓብደላ ሳልሕን ዝነበረ ዘይምርድዳኣት ቀጻልነቱ ስለ ዘውሓሰ እዩ። ምስ ወተሃደራውን ጸጥታውን ጽላት እታ ሃገር ልዑል ቅርበትን ጽልዋን ዝነበሮ ፕሬዚደንት ነበር ዓሊ ዓብደላ ሳልሕ፣ ፖለቲካዊ ጽልዋኡ ክበትኽ ስለ ዘይመረጸ፣ ምስቲ ዝመጸ ሓድሽ መሪሕነት ኣብ ምፍትታሽን ምጉድዳእን ክጽዕት ጀሚሩ። ከም ሳዕቤኑ፣ ኣብ መንጎ ወተሃደራውያን ሓለፍቲ እታ ሃገር ምግምማዓት ተፈጥረ እሞ፣ ገሊኦም ምስ ዓሊ ዓብደላ ሳልሕ፣ እቶም ዝተረፉ ድማ ምስቲ ሓድሽ መሪሕነት ተጻግዑ። ነዚ ወተሃደራውን ጸጥታውን ሃጓፍ ከም ስቡሕ ባይታ ክጥቀመሉ ዝፈለመ ምንቅስቓስ ሑቲ ድማ፣ ቅልጡፍ ወተሃደራዊ ገስጋስ እናመዝገበ ንዝሰፍሐ ከባቢታት የመን ክቆጻጸር ከኣለ። ምንቅስቓስ ሑቲ ክሳብ ርእሲ ከተማ ሰንዓ ብምቁጽጻርን ንሃገራዊ ባይቶ ኣደስኪሎም ባዕላዊ መሰጋገሪ መንግስቲ ብምምስራትን፣ ፕሬዚደንት ዓብዱራቡሕ ሓዲ ናብታ ዝበዝሑ ደገፍቱ ከም ዝርከቡላ ዝንገር ወደባዊት ከተማ ዓደን ክሃድም ጠንቂ ኾኑ። ምንቅስቓስ ሑቲ ኣንፈቶም ናብታ ዝበዝሑ ተኸተልቲ ሱኒን ደገፍቲ ፕሬዚደንት ሓዲን ዝነብሩላ ከተማ ዓደን ብምምእዛን፣ ኣብ ኣፋፌት ዓወት እንከለዉ እዩ እምበኣር፣ ብንግስነት ስዑዲ ዓረብ ዝምራሕ ዓረባዊ ወተሃደራዊ ልፍንቲ መጥቃዕታዊ ወፍሪ ዝተኣወጀሉ። ሓይልታት ሑቲ ብኸመይ ኣብ ሓጺር ግዜ ክንድዚ ዓይነት ዓወታት ክጎናጸፉ ክኢሎም ዝብል ሕቶ ምልዓል ኣገዳሲ እዩ። ፕሬዚደንት ሓዲ ናብ ስልጣን ኣብ ዝደየበሉ እዋን፣ ንሕብረ ባህላዊ ብዙሕነት የመናውያን ዝውክልን ዘሳትፍን ውድን መንግስቲ ከቕውም ብዘይምኽኣሉ፣ ምልዕዓል ሑቲ ክብርኽን ቀቢላዊ ምትፍናናት እታ ሃገር ድማ ክውሽጥን ምግባሩ ምርዳእ ግቡእ እኳ እንተኾነ፣ እዚ ንኡስ ምንቅስቓስ ግና ብኸመይን ብናይ መን ድፍኢታዊ ሓገዝን እዩ ገዚፍ ወተሃደራዊ ናይ ምግባር ዓቕሚ ክውንን ክኢሉ? ካብ ተኸተልቲ እምነት ሺዓ ዝኾነ ፕሬዚደንት ነበር ዓሊ ዓብደላ ሳልሕን ሓላፊ ስለያ ዝነበረ ወዱን፣ ነቲ ኣብ ፖለቲካውን ወተሃደራውን ህይወት የመን ዘለዎም ጽልዋ፣ ኣብ ረብሓ እዚ ተመሳሳሊ ሃይማኖታዊ ተኸታልነት ብዘለዎም የመናውያን ዝቖመ ምንቅስቓስ ሑቲ ከውዕልዎ ይጽዕቱ ከም ዘለዉ እዩ ዝንገር። ዓሊ ዓብደላ ሳልሕ ምስቲ ምንቅስቓስ ምስጢራውያን ርክባት የካይድ ምህላዉ እውን ብሓያሎ ወገናት ይግለጽ እዩ። እቲ ዘገርም ድማ ኣብ ገለ ክፋላት ከተማ ሰንዓ ንወዲ ዓብደላ ሳልሕ መራሒ እታ ሃገር ክኸውን ከም ዘለዎ ዝጠልብ ናይ ጽሑፍ ሰሌዳታት ክወጣወጥ ምርኣዩ እዩ። እዚ ስለ ዝኾነ ድማ እዩ ባይቶ ጸጥታ ውድብ ሕቡራት ሃገራት ኣብ ልዕሊ ምንቅስቓስ ሑቲ ወተሃደራውን ፖለቲካውን እገዳ ከጽንዕ፣ ኣብ ልዕሊ ዓብደላ ሳልሕን ወዱን ዝተገብረ እገዳታት ድማ ከም ዘለዎ ክጸንዕ ገይሩ ዘሎ። እዋናዊ ኩነታት የመን ናይታ ሃገር ውሽጣዊ ፖለቲካዊ ቅልውላው ጥራይ ጌርካ ክውሰድ ግና ኣይግባእን። ብመሰረቱ ኣብ መንጎ ክልተ እስላማዊ እምነት ማለት ኣመንቲ ሺዓን ሱኒን ዝግበር ዘሎ ናይ ስልጣን ውድድር ምዃኑ ይግለጽ። ምንቅስቓስ ሑቲ ብተኸተልቲ እምነት ሺዓ ዝቖመ ብምዃኑ፣ ኢራን እምነት ሺዓ ንምስፍሕፋሕ ወተሃደራውን ሎጂስቲካውን ሓገዛት ተካይድ ኣላ ዝብል ቅሉዕ መግለጺታት ኣሎ። ካልኣይን ኣገዳስን ጉዳይ ድማ፣ የመን ሓንቲ ካብተን ኣብ ቀንዲ መተሓላለፊ ነዳዲ ዝኾነ ወሽመጥ ባብ ኣል መንደብ ትርከብ ብምዃና፣ ኣብ ኢድ ምንቅስቓስ ሑቲ እንተወዲቑ፣ ኢራን ናብቲ ዞባ ህላዌኣ ብምምስራት ንቁጠባዊ ጽልዋ ስዑዲ ዓረብን ሃገራት ወሽመጥ ብቐጥታን ንጸጥታዊ ቀጻልነትን ጽልዋን እስራኤልን ኩለንትናዊ ረብሓ ሃገራት ምዕራብን ድማ ብተዘዋዋሪ ናይ ምጽላው ዓቕሚ ክህልዋ እዩ ዝብል ስግኣት ስለ ዘሎ፣ እቲ ጉዳይ ንዞባውን ዓለማውን ሓይሊ ሚዛን ናብ ኢራን ዘዘዙ ስለ ዝኸውን ኣዝዩ ተኣፋፊ ጉዳይ ኮይኑ ይርከብ። እቲ ሳልሳይ ስክፍታ፣ እቲ ዛጊት ዝተራቐቐ ብቕዓት ወኒኑ ዝርከብ መርበብ ግብረ ሽበራ ኣልቃዒዳ ኣብ የመን ድልዱል ሰረት ወኒኑ ብምህላዉ እዩ። ምምሕዳር ዋሽንግተን ኣብ የመን ንዝርከቡ ቀንዲ ዒላማታትን ምንቅስቓሳትን እዚ ግብረ ሽበራዊ መርበብ ሰብ ኣልቦ ነፈርቲ እናተጠቐመ ከጥቅዕ ጸኒሑን ኣሎን። ጸጥታውን ፖለቲካውን ምዕባሌታት የመን በዚ ዘለዎ ተኣፋፍነት እንተቐጺሉ ድማ፣ ንስድራ ኣልቃዒዳ በቲ ሓደ፣ ነቲ እስላማዊ ሃገር ንምምስራት ዝቃለስ ዘሎ ምንቅስቓስ ዳዒሽ ወይ ኣይሲል ድማ በቲ ካልእ ርሒብ ባይታ ዝፈጥር እዩ። እዚ ስለ ዝኾነ እዩ ድማ ብንግስነት ስዑዲ ዓረብ ዝምራሕ ንሃገራት ወሽመጥ ሞሮኮ፣ ግብጽን ሱዳንን ዘላፈነ ወተሃደራዊ ወፍሪ ንመንግስቲ ፕሬዚደንት ሓዲ ናብ ስልጣን ንምምላስን ምስፍሕፋሕ ኢራን ኣብቲ ዞባ ንምዕጋትን ናይ ነፈርቲ መጥቃዕቲ ከካይዳ ዝርከባ ዘለዋ። እቲ ዓረባዊ ወተሃደራዊ ልፍንቲ ኣድላዪ እንተኾይኑ ናይ ኣጋር ሰራዊት ብምስላፍ ተወሳኽን ዝተወሃሃደን መጥቃዕቲ ከካይድ ድሉው ከም ዘሎ እውን ይገልጽ ኣሎ። መንግስቲ ኣሜሪካን ሃገራት ምዕራብን እውን ረብሐአን ኣብቲ ዞባ ንምሕላው ነቲ ዓረባዊ ልፍንቲ ሎጂስቲካውን ጸጥታውን ሓገዛት ይልግሳ ምህላወን ይንገር። ብኻልእ ሸነኽ፣ ላዕለዋይ ሃይማኖታዊ መራሒ ኢራን ኣያቶላ ኻመኔ ኣብ ዝሓለፈ ሰሙን ነዚ ጉዳይ ኣመልኪቱ ብዝሃቦ መግለጺ፣ ንመንግስቲ ስዑዲ ዓረብ ብጃምላዊ ምጽናት ብምኽሳስ፣ ኢራን ንምንቅስቓስ ሑቲ ሎጂስቲካዊ ሓገዛት ትልግሰላ ኣላ ዝብል ብመንግስቲ ስዑዲ ዓረብ ዝወሃብ ዘሎ ክስታት ውዱዕ ጭብጢ ክቐርበሉ ሓቲቱ ኣሎ። እዚ ብሃይማኖታዊ መራሒ ኢራን ኣብ ልዕሊ ስዑዲ ዓረብ ተመስሪቱ ዘሎ ክሲ ጃምላዊ ምጽናት፣ ነቲ ኣብ መንጎተን ሃገራት ብኢደ ዙር ተኣትዩ ዘሎ ወተሃደራዊ ረጽሚ ዘጋድድ ከም ዝኸውን እዩ ዝእመት። ማእከል ናይዚ ትንተና ብምዃን ኣብዚ ክለዓል ዝግብኦ፣ እዚ ኣብ የመን ዝካየድ ዘሎ ኲናት ንኤርትራ ብኸመይ ክጸልዋ ምዃኑን ስርዓት ኢሳያስ ክሳብ ሕጂ እንታይ ዓይነት ተራ ጸኒሕዎን ዝብል ሕቶ ምጥቃስ ኣገዳሲ ጉዳይ እዩ። ነዚ ንምርኣይ ንርክብ ስርዓት ኢሳያስን ስርዓት ዓሊ ዓብደላ ሳልሕን ንድሕሪት ምልስ ኢልካ ምርኣይ ኣገዳሲ እዩ። ኣብ ዝተፈላለየ እዋናት ስርዓት ዓሊ ዓብደላ ሳልሕ ንስርዓት ኢሳያስ ገለ ዕጡቓት የመን የዕጥቕ ኣሎ ብምባል ይኸስስ ምንባሩ ይዝከር። ምንቅስቓስ ሑቲ ኣብ 2004 መሰል ርእሰ ውሳኔ ኣብ ሰዓዳ ዝተባህለ ከባቢ የመን ክወሃቦም ዝጠልብ ተቓውሞታት ከም ዘካየዱ ይፍለጥ። ስርዓት ዓሊ ዓብደላ ሳልሕ ነቲ ቀንዲ መራሒ ሑሴን ባድር ኣል ሑቲ ብምቕታል፣ እቲ ተቓውሞ ንግዚኡ ደው ከም ዝብል ምግባሩ ይዝከር። ከም ግብረ መልሲ ናይዝን ካልእ ፖለቲካዊ ምፍሕፋሕን ዘንቀሎ እዩ፣ ስርዓት ዓሊ ዓብደላ ሳልሕ ምስ ሱዳንን ኢትዮጵያን ብሰንዓ ፎረም ዝፍለጥ ስሉስ ኪዳን ክምስርት ዝኸኣለ። እቲ ኣብ መንጎ መንግስቲ ሳልሕን ስርዓት ኢሳያስን ዝጸንሐ ርክብ ኣታዊ ወጻኢ እዩ ጸኒሑ። ድሕሪ ምዕላው ስርዓት ሳልሕ፣ እቲ ስርዓት ኢሳያስ ምስ ኢራን ዝፈጠሮ ዲፕሎማስያዊ ርክባት ንምድልዳል ምስ ተቓወምቲ ሑቲ ርክብ ክፈጥር ከም ዝጸንሐ ድማ ክስታት ክቐርበሉ ጸኒሑ እዩ። እዚ ስርዓት ካብ ግዜ ብረታዊ ቃልሲ ኣትሒዙ ዘማዕበሎ ናይ ንግድ ብረት ዝምድናታቱ ብምሕያል፣ ምስ ዝተፈላለያ ሃገራት ምብራቕ ኤውሮጳን ሃገራት ዓረብን ሕቡእ ወተሃደራዊ ስምምዓት ክውን እናገበረ፣ ናብ ዝተፈላለያ ሃገራት ክሳብ ናብ ፍልስጤም ጉጅለ ሓማስ ኣጽዋራት ከም ዘሰጋግር ይንገር። ከም ዝፍለጥ፣ ስርዓት ኢሳያስ ምስ ዝተፈላለያ ሃገራት ኣዕራብ ብምስጢር ብምሽራኽ፣ ኢዱ ኣብ ውሽጣዊ ጉዳያት ብዙሓት ሃገራት ጣልቃ ከእቱ ምጽንሑ ጸብጻባት ኣሎ። ንኣብነት፣ ኣብ ሶማል ብኣልሸባብ ንዝፍለጥ ግብረ ሽበራዊ ሓይሊ ኣብ ዓሰብን ኣብ ሶማልን ብምኻድ ወተሃደራዊ ታዕሊምን ሎጂስቲካዊ ሓገዛትን ከም ዝሃበ ኣብ ጸብጻባት ውድብ ሕቡራት ሃገራት ከም ዘሎን፣ ብሰንኪ እዚ ባይቶ ጸጥታ ማዕቀብ ክገብረሉ ከም ዝወሰነን ይፍለጥ። እዚ ስርዓት ኣብ ዝተፈላለየ እዋናት ኢደ በይዛ መንግስቲ ግብጺ፣ መንግስቲ ቀጠርን መንግስቲ ኣሜሪካን ብምዃን ኣብቲ ዞባ ንዝተፈላለያ ሃገራት ኣብ ምሕማስ ከም ዝተሳተፈ ጸብጻባት ኣሎ። ንኩነታት ሶማልን ኤርትራን ከጽንዕ ዝቖመ መርማሪ ጉጅለ ወይ ሞኒቶሪንግ ግሩፕ ዛጊት ክዝርግሖም ካብ ዝጸንሐ ሰነዳዊ ጸብጻባት ክምስከር ከም ዝተኻእለ፣ ስርዓት ኣስመራ ነቲ ብባይቶ ጸጥታ ተወሲኑሉ ዘሎ ካብን ናብን ሃገራት ኣጽዋር ከየእቱን ከየስሉኽን ዝኸልእ እገዳ ብምጥሓስ፣ ብመንገዲ ምብራቓዊ ከባቢታት ሱዳን ኣጽዋር ከእቱን ብምስጡራት መስመራት ድማ ንዝተፈላለያ ዕጡቓት ጉጅለታት ዞባና ኣጽዋር ክሸይጥን ምጽንሑ ይፍለጥ። ኣብዚ እዋን እዚ ድማ እቲ ስርዓት ምስ ዝተፈላለያ ሃገራት ምብራቕ ኤውሮጳን ወሽመጥ ፋርስን ሕቡእ ወተሃደራዊ ስምምዓት ክውን እናገበረ፣ ኣጽዋር ብመንገዲ ዓሰብን ሳዋን ካብተን ሃገራት የእቱ ከም ዘሎ እዮም ምንጭታት ዘረድኡ። ወላ እኳ ስርዓት ኢሳያስ ነዚ ካብ ገለ ማዕከናት ዜና ዓረብ ዝወጽእ ዘሎ ጸብጻባት ኣሉታዊ ግብረ መልሲ ብምሃብ መግለጺ እንተውጸኤ፣ ቅድሚ ሕጂ ተራእዩ ብዘይፈልጥ ኣጽዋር ዝጸዓና ነፈርቲ ብመንገዲ ዓሰብን ሳዋን ብግህዶ ከእቱ ምፍላሙ ይፍለጥ። ምንጭታት ድምጺ መድረኽ ካብቲ መዓስከር ብዝሃብዎ ጸብጻብ መሰረት፣ ወተሃደራዊት ናይ ጽዕነት ነፋሪት ዩክሬን ብ29 መጋቢት 2015 ኣብቲ መዓስከር ሳዋ ኣትያ፣ ወተሃደራዊ ምዃኑ ዝተነግረሉ ንብረት ከም ዘራገፈት ምቅልዖም ይዝከር። እታ ወተሃደራዊት ነፋሪት ኣብ ሰዓታት 3 ናይ ወጋሕታ ናብቲ መዓስከር ከም ዝኣተወት፣ ጽዒናቶ ዝነበረት ንብረት ሻቡ ተራጊፉ ድማ ድሕሪ 2 ሰዓት ካብቲ ከባቢ ከም ዝተኣለየት፣ እዚ ተራጊፉ ዘሎ ንብረት ድማ ብጸላምን ብከውልን ኣብ ትሕቲ ጽኑዕ ሓለዋ ኣብቲ መዓስከር ናብ ዝርከብ ስዉር ናይ መኸዘኒ ቦታ ከም ዝተወስደ ምንጭታትና ኣመልኪቶም እዮም። 10 ዝፍቕዶም ኤውሮጳውያን ወተሃደራውያን ክኢላታት እውን ኣብ ዝሓለፈ ወርሒ መጋቢት 2015 ናብ ኣስመራ ኣትዮም ሻቡ ናብ ወደባዊት ከተማ ባጽዕ ኣብ ዝርከብ መደበር ሓይሊ ኣየር ከም ዝተወስዱ ተሓቢሩ እዩ። እዞም ካብ ኣየነይቲ ኤውሮጳዊት ሃገር ከም ዝኾኑ መንነቶም ዛጊት ዘይተፈልጡ ወተሃደራውያን ክኢላታት ኣብ ምሕደራ ራዳርን ናይ ሬድዮ ወተሃደራዊ ርክባትን ዛዕባ ዝገበሩ ስልጠናታት ክህቡ ብስርዓት ኢሳያስ ዝተቖጽሩ ምዃኖም፣ ምቑጻር እቶም ወተሃደራውያን ክኢላታት ድማ ወግዓዊ ኣፍልጦ ብዘይብሉ ውዕል ኣብ ተግባር ዝወዓለ ምንባሩ ገሊጽና ምንባርና ይዝከር። እዚ ኩሉ ምጉያይ ንምንታይ ዝብል ሕቶ ምስ ዝለዓል፣ እቲ መልሲ ፍሉጥ እዩ። ኣብዚ እዋን ኣብ ልዕሊ እቲ ስርዓት ካብ ጎረባብቲ ሃገራት፣ ብፍላይ ድማ ካብ ኢትዮጵያ ዝመጾ ግሁድ ስግኣት ዘይምህላውን፣ ነታ ኣጽዋር ዝኣዘዘላ ነፋሪት ዩክሬን ብቐጥታ ኣብ መደበር ታዕሊም ሳዋ ክትዓልብ ምውሳኑን ንኻልእ ተወሳኺ ጥርጠራ ዝዕድም እዩ። ብኻልእ ወገን እውን መንግስቲ ካርቱም ኣብቲ ብንግስነት ስዑዲ ዓረብ ዝምራሕ ሓባራዊ ዓረባዊ ወተሃደራዊ ስርሒት ተጸንቢሩ ኣብ ልዕሊ የመናዊ ምንቅስቓስ ሑቲ መጥቃዕትታት የካይድ ብምህላዉ፣ ነቲ ዝጸንሐ ዝምድናታት ስርዓት ኢሳያስን ሱዳንን ዘበኽቡኽ ከም ዝኸውን ይግለጽ። ብተወሳኺ፣ መንግስቲ ሱዳን ምስ ኢትዮጵያን ግብጽን ብጉዳይ ኣጠቓቕማ ፈለግ ኒልን ማያዊ ምሕደራኡን በጺሕዎ ብዘሎ ስምምዕ ዝፈለመ ምስ ኢትዮጵያ ድልዱል ዝምድናታት ክውን ይገብር ብምህላዉ፣ ምስ ስርዓት ኢሳያስ ዝጸንሖ ሕሉፍ ምቅርራባት ከም ዘለዎ ክቕጽል ከም ዘይኮነ እዩ ብሓያሎ ወገናት ዝእመት። ስለዚ፣ ስርዓት ኢሳያስ ምስቲ ከም መሳለኺ ኣጽዋር ክጥቀመሉ ዝጸንሐ መንግስቲ ሱዳን ዝነበሮ ድሩዕ ዝምድና ይዝሕትል ምህላዉ ዘመስክር ምዃኑ ይግለጽ ኣሎ። እዚ ስርዓት ምስ መንግስቲ ኢራን ኣብዚ ዝሓለፈ 4 ዓመታት ዝምድናታት ከሐይል ከም ዝጸንሐ ይፍለጥ። እዚ ክኸይድ ዝጸንሐ ርክባት ንረብሓ ህዝብን ሃገርን ኤርትራ ተባሂሉ ዘይኮነ፣ ንምንዋሕ ስልጣን እቲ ስርዓትን ካብ ስርዓት ኣዲስ ኣበባ ክመጾ ንዝኽእል ወተሃደራዊ መጥቃዕቲ መድሓን ነብሲ እንተኾነ ኢሉ ዝገብሮን እዩ ይብሉ ተንተንቲ እቲ ዞባ። ውልቀ ሰብ ኢሳያስ እቲ ካብ ሃገራት ወሽመጥ ብፍላይ ድማ ካብ ቀጠርን ካልኦት ሃገራትን ክረኽቦ ዝጸንሐ ኣቓልቦ እንዳንቆልቆለ ይኸይድ ብምህላው፣ ማዕከናት ዜና እተን ሃገራት ብዛዕባ እቲ ስርዓት ዘለወን ኣመለኻኽታ እንዳቐየራ ምምጸአንን፣ ብፍላይ ድማ መደበር ቴሌቪዥን ኣልጀዚራ ቅድሚ ሕጂ ንኢሳያስ እትህቦ ዝነበረት ሸፈነ ብርኡይ ምጉዳሉ፣ በንጻሩ እታ መደበር ቴሌቪዥን ንፖለቲካውን ሰብኣውን ኩነታት እታ ሃገር ዘቃልዕ መደባት ክትዝርግሕ ምጅማራ፣ ኢሳያስ ናብ ኢራን ገጹ ዘድሃበ ዲፕሎማስያዊ ርክባት ንኽፈጥር ካብ ዝደፍእዎ ዘለዉ ቀንዲ ምኽንያታት እዮም። ስለዚ እዩ ድማ ኢራን ምስ ስርዓት ኢሳያስ ዘለዋ ርክባት ተጠቒማ ብዘይ ገለ ሽግር ወተሃደራዊ ዕጥቂ ናብ ምንቅስቓስ ሑቲ ክተብጽሕ ክኢላ ኣላ ዝብል ክሲ ዝቐርብ ዘሎ። ሃገራት ወሽመጥን ማእከላይ ምብራቕን ነቲ ካብ ኢራን ዝመጸን ስግኣት ንምንካይ ክብላ ከም መዐገስን መጠበርን ዝኸውን ቁጠባውን ፖለቲካውን ሓገዛት እንተመጠዋሉ ኢሉ ዝገብሮ ዘሎ ሸቐጥ ፖለቲካ ክኸውን ከም ዝኽእል እውን ልዑል ግምታት ኣሎ። ስርዓት ህግደፍ ንዞባውን ዓለማውን ሃናጺ ዝምድናታት ጎስዩ ኣብ ጸበብቲ ረብሓታት ዝጽዕት ናይ ደላሎ ስርዓት ስለ ዝኾነ እዩ እምበኣር፣ ነቲ ካብ ዓረባዊ ወተሃደራዊ ልፍንቲ ዝቐረበሉ ጻውዒት ኣሉታዊ ምላሽ ዝሃበሉ። እዚ ስርዓት ኣብ ውሽጢ ሃገር ዘሎ ዘቤታዊ ፖለቲካውን ቁጠባውን ሽግራት ንምፍትሑ ብቕዓት ስለ ዝሰኣነ፣ ኣብ ግጉይን ንግዚኡ ኣብ ስልጣን ዘጽንሖ ሓሸውየ ዲፕሎማሲ ተጸሚዱ ዝርከብ። ከምቲ ከልብስ እታ ኣብ ትሕቲኡ ዘላ ዓጽሚ እምበር ኣብ ልዕሊኡ ዘሎ ዱላ ኣይርእይን ዝበሃል፣ ስርዓት ኢሳያስ ድማ እዚ ሕጂ ወሲድዎ ዘሎ ስጉምቲ ምስተን ኣብ ዞባና ዓብዪ ጽልዋ ዘለወን ሃገራት ኣዕራብን ወሽመጥን ዝጻረርን ንረብሓ ምዕራባዊ ዓለም ዝጻባእን ዲፕሎማስያውን ወተሃደራውን መርሓ ምምራጹ ንገጢምዎ ዘሎ ኣህጉራዊ ተነጽሎ ዘወሽጥ ከም ዝኸውን ኣየጠራጥርን። ስኢነካ ናይትምረራ እንታይ ዶ ሒዙ መጺዋዩ ሰብ ዓለም ትንኣስ ትዕበን እንጌራ ከብዲ ተመስገን እዩ ዘዕግባ። እወ ኣብ ተስፋ ዓቕሊ ኣሎ፣ ኣብ ዓቕሊ ጻማ ኣሎ፣ ኣብ ጻማ ዕርፍቲ ኣሎ፣ ዕግበት ዘማእከሎ። ስኢነካ ናይትምረራ እንታይ ዶ ሒዙ መጺዋዩ ሰብ ዓለም ትንኣስ ትዕበን እንጌራ ከብዲ ተመስገን እዩ ዘዕግባ። እወ ኣብ ተስፋ ዓቕሊ ኣሎ፣ ኣብ ዓቕሊ ጻማ ኣሎ፣ ኣብ ጻማ ዕርፍቲ ኣሎ፣ ዕግበት ዘማእከሎ። ከም ዕጫኻ ኣይኮነን ከም ምርጫኻ እዩ ዝንበር፣ ርኸቦ እንተኢሉካ ግን ይገጥመካ እዩ ገደል፣ ወዲካ ግን ኣይትኮርመ መዳ ኣይቦድለ፣ ጎልጎል እንድዩ ዝጸንሖ ዓቐብ ዝሰገረ። መንዶ፣ መንዶ ይፈልጥ እዩ? መንዶ፣ መንዶ ይፈልጥ እዩ? ኣብዛ ምድሪ መዓስ ምምጽኡ እምበር ክሳብ መዓስ ምዃኑ መንዶ ይፈልጥ እዩ? ዋይ ኣለኹ ይትበል፣ ኣለኹ ይትበሊ፣ ሓደ እኳ የለን ተራፊ ብዛ ምድሪ። ስለዚ ኣብዛ ሓጻር ምንባር የማን ጸጋም ከይበልካ ኣብ ርጋጽካ ስመር፣ ብሕድሪ ክትምእዘን ሕሉፍ ዛንታ ዘክር። እቲ ምእንታይ ኢሉ ንኽሓልፈለይ ዝሓለፈ፣ ኣነ ንኸይጠሚ ኣፉ ከይለኸፈ፣ ኣነ ኸይከፍኣኒ መከራ ዘሕለፈ፣ ንሱ ግዳ ስለ ሰብ፣ ኣነ ግዳ ስለ ነብሰይ፣ ከመይ ዘይዕግሳ ይሰጉር እምበር፣ ኣሚንና እንዴው ኩሉ ከም ዝስገር። ሒዙ መጺዋዩ ሰብ ዓለም ትንኣስ ትሕበን እንጌራ ከብዲ ተመስገን እዩ ዘዕግባ። እወ ኣብ ተስፋ ዓቕሊ ኣሎ፣ ኣብ ዓቕሊ ጻማ ኣሎ፣ ኣብ ጻማ ዕርፍቲ ኣሎ፣ ዕግበት ዘማእከሎ። ከም ዕጫኻ ኣይኮነን ከም ምርጫኻዩ ዝንበር፣ ርኸቦ እንተኢሉካ ግን ይገጥመካዩ ገደል፣ ወዲካ ግን ኣይትኮርሜን መዳፍ ኣይቦ ድለ፣ ጎልጎል እንድዩ ዝጸንሖ ዓቐብ ዝሰገረ። መንዶ መንዶ ይፈልጥ እዩ፣ መንዶ መንዶ ይፈልጥ እዩ፣ ኣብዛ ምድሪ መዓስ መምጽኡ እምበር ክሳብ መዓስ ምዃኑ መንዶ ይፈልጥ እዩ። ዋይ ኣለኹ ይትበል ኣለኹ ይትበሊ፣ ሓደ እኳ የለን ተራፊ ብዛ ምድሪ። ስለዚ ኣብዛ ሓጻር ምንባር የማን ጸጋም ከይበልካ ኣብ ርጋጽካ ስመር፣ ብሕድሪ ክትምእዘን ሕሉፍ ዛንታ ዘክር። እቲ ምእንታይ ኢሉ ንኽሓልፈለይ ዝሓለፈ፣ ኣነ ንኸይጠሚ ኣፉ ከይለኸፈ፣ ኣነ ኸይከፍኣኒ መከራ ዘሕለፈ፣ ንሱ ግዳ ስለ ሰብ ኣነ ግዳ ስለ ነብሰይ፣ ከመይ ዘይዕግሳ ይሰጉር እምበር ኣሚንና እንዴው ኩሉ ከም ዝስገር። ወዲ ሰብ ንፈተና ከም ኣፍንጫ ንጨና፣ መዓስ ተነጻጺሎም ፍጥር ካብ ትብል ምድሪ፣ ሩሓቕ ሃለዋት ከላ ክሳብ ትጽንቀቕ ዕምሪ። ወዲ ሰብ ንፈተና ከም ኣፍንጫ ንጨና፣ መዓስ ተነጻጺሎም ፍጥር ካብ ትብል ምድሪ፣ ሩሓቕ ሃለዋት ከላ ክሳብ ትጽንቀቕ ዕምሪ። ፈተነ ዘነነ ፈተነ ዘድንኖ ያ ዓለም ተደንድኖ። ብፈተነ ዘነነ ፈተነ ዘድንኖ ያ ዓለም ተደንድኖ። ንስሓቃ እሞ ንስሓቃ ዓለም ዝስሕቕ እዩ ዘሕምቓ። ንግጠማ እሞ ንግጠማ ዓለም ዝገጥማ እዩ ዘርዕማ። ወዲ ሰብ ንፈተና ከም ኣፍንጫ ንጨና፣ መዓስ ተነጻጺሎም ፍጥር ካብ ትብል ምድሪ፣ ሩሓቕ ሃለዋት ከላ ክሳብ ትጽንቀቕ ዕምሪ። ፈተነ ዘነነ ፈተነ ዘድንኖ ያ ዓለም ተደንድኖ። ብፈተነ ዘነነ ፈተነ ዘድንኖ ያ ዓለም ተደንድኖ። ንስሓቃ እሞ ንስሓቃ ዓለም ዝስሕቕ እዩ ዘሕምቓ። ንግጠማ እሞ ንግጠማ ዓለም ዝገጥማ እዩ ዘርዕማ። ንስሓቃ እሞ ንስሓቃ ዓለም ዝስሕቕ እዩ ዘሕምቓ። ንግጠማ እሞ ንግጠማ ዓለም ዝገጥማ እዩ ዘርዕማ። ንስሓቃ እሞ ንስሓቃ ዓለም ዝስሕቕ እዩ ዘሕምቓ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ካብዞም ኣብዚ ቅንያት እዚ ብጥሩፍ እስላማዊ ምንቅስቓስ ዳዕሽ ተቐቲሎም ዝበሃሉ ዘለዉ 30 ኢትዮጵያውያን ኣመንቲ ክርስትና እቶም 13 ኤርትራውያን ምዃኖም ተሓቢሩ። ኣብ መንጎ በደል ፈጺሞም ዝቕየዱ ደቂ ሓለፍትን ተራን ዝኾኑ ገበነኛታት ርኡይ ምጉናያት ይረአ ምህላው ተቓሊዑ። ብኤርትራውያንን ሱዳናውያንን ኣሰጋገርቲ ኣብ ልዕሊ ኤርትራውያን ደቂ ኣንስትዮ ስደተኛታት ዝግበር ዘሎ በደል ከይዱ በቲኹ ምህላው ተገሊጹ። ዝርዝር ዜና። ካብዞም ኣብዚ ቅንያት እዚ ብጥሩፍ እስላማዊ ምንቅስቓስ ዳዕሽ ወይ ኣይሲስ ተቐቲሎም ዝበሃሉ ዘለዉ 30 ኢትዮጵያውያን ኣመንቲ ክርስትና፣ እቶም 13 ኤርትራውያን ከም ዝኾኑ ምንጭታት ድምፂ መድረኽ ኣብ ሊብያ ንዝርከቡ ወገናት ብቴሌፎን ኣዘራሪቦም ብዝኣከብዎ ሓበሬታ መሰረት ኣቃሊሖም። ምንጭታትና ኣብ ሓበሬትኦም ካብቶም ብ10 መጋቢት 2015 ብምንቅስቓስ ዳዕሽ ኣብ ከባቢ ሚስራታ ናይ ሊብያ ምትሓዞም ዝተነግረሎም ልዕሊ 70 ኤርትራውያንን ኢትዮጵያውያንን እቶም ፍርቆም ናብ ጫድ ከም ዝተወስዱን ድሕሪ ምውሳዶም ድማ ደሃይ ዘይብሎም ምጽንሑ ብምምልካት፣ እዚ ምንቅስቓስ ዳዕሽ ብተንቀሳቓሲ ስእሊ ዘርጊሕዎ ኣብ ዘሎ ኣሰቃቒ ፍጻሜ ዝስየፉን ብኣፈሙዝ ዝልቀሙን ካብ ዘለዉ ግዳያት እቶም 13 ኤርትራውያን ምዃኖም ኣፍሊጦም ኣለዉ። እዞም ምስ ኢትዮጵያውያን ኣሕዋቶም ብሴፍን ጥይትን ዝተቐትሉ ኤርትራውያን ኣብ ኢድ እቶም ናብ እስላማዊ ምንቅስቓስ ዳዕሽ ኣሕሊፎም ዝሃብዎም ደላሎ እንከለዉ ናይ ኢትዮጵያ ዜጋታት ምዃኖም ከም ዝሓበሩ ክፍለጥ እንከሎ፣ እዚ ድማ ኣብ ልዕሊ ኤርትራውያን ካብ ዝወርድ በደላት ንግዲ ደቂ ሰብ ሓራ ንኽወፁ ኢሎም ዝገበርዎ ምንባሩ ምንጭታትና ኣስሚሮምሉ ኣለዉ። እቲ ጥሩፍ እስላማዊ ምንቅስቓስ ነቶም 16 ብጥይት፣ ነቶም ዝተረፉ 13 ድማ ብስሕለት እናቐተለ ዘርኢ ተንቀሳቓሲ ስእሊ ኣብዚ ቅንያት እዚ ድሕሪ ምዝርግሑ ህዝቢ ኤርትራን ኢትዮጵያን ኣብ ከቢድ ሓዘን ወዲቑ ከም ዘሎ፣ እቲ ጥሩፍ እስላማዊ ጉጅለ ኣብ ልዕሊ ዜጋታት ኣመንቲ ክርስትና ክልቲአን ሃገራት ቀጻሊ ስጉምቲ ክወስድ ምዃኑ ኣጠንቂቑ ብምህላው ድማ እቲ ሓባራዊ ስግኣት በሪኹ ከም ዘሎ ሓያሎ ወገናት የረድኡ። ምንቅስቓስ ዳዕሽ ነዞም ሒዝዎም ዘሎ ኤርትራውያንን ኢትዮጵያውያንን ናይ ሃይማኖት ተኸታልነቶም ክቕይሩ ብምጥላብ ኣብቲ ኣዊጅዎ ዘሎ ሃይማኖታዊ ኲናት ንኽሳተፉ ይግድዶም ከም ዘሎን ነዚ ክውን ንምግባር ድማ ንገለ ካብኣቶም ኣብ ቅድሚ ዓይኖም ብስሕለት ከም ዝሰየፎም ሓቢርና ምንባርና ዝፍለጥ ኮይኑ፣ በዚ ዝተሰናበዱ ካብቶም ግዳያት ከይፈተዉ ኣብቲ እቲ ምንቅስቓስ ዘካይዶ ዘሎ ኲናት ይሳተፉ ከም ዘለዉ፣ ኣብዚ ኲናት ተገዲዶም ኣትዮም ካብ ዘለዉ ኤርትራውያንን ኢትዮጵያውያንን ድማ ሓያሎ ህይወቶም ይስእኑ ኣለዉ። ማዕከናት ዜና ዓለም ነዚ ብምንቅስቓስ ዳዕሽ ኣብ ልዕሊ ኤርትራውያንን ኢትዮጵያውያንን ወሪዱ ዘሎ ዘይሃስስ በደል ብቐጻሊ የጋውሓ ከም ዘለዋ፣ እቲ ምንቅስቓስ ነቲ ናብ ሊብያ ዝውሕዝ ዘሎ ልዑል ቁጽሪ ኣፍሪቃውያን ብተመሳሳሊ ጽምዶ ከይተሓሓዞ ከቢድ ስግኣት ተፈጢሩ ምህላዉ የጠንቅቓ ምህላወን ይፍለጥ። ምንጭታትና ካብቲ ከባቢ ይሕብርዎ ከም ዘለዉ፣ ኩለንትናዊ ንጥፈታት እዚ ጥሩፍ እስላማዊ ምንቅስቓስ፣ ብፍላይ ኣብ ሰፊሕ ከባቢታት እታ ምእኩል መንግስትነት ተሓሪምዋ ዘሎ ሊብያ፣ ልዑል ዝርግሐ ወኒኑ እናሃለወ፣ ቁጽሪ ናይቶም ናብ ሊብያ ዝውሕዙ ዘለዉ ዝበዝሑ ቆልዓ ሰበይቲ ዝርከብዎም ኤርትራውያን ስደተኛታት ይብርኽ ከም ዘሎ ብምትሕስሳብ፣ ዜጋታትና ኣብ ልዕሊ እዚ ጉዳይ ዕቱብ ኣተኩሮ ከመዝግቡ ከም ዝግባእ እዮም ደጋጊሞም ዘተሓሳስቡ ዘለዉ። ሓያሎ ዜጋታት ነዚ መጠንቀቕታታት እዚ ትሑት ግምት እናሃቡ ናብ ሊብያ ዝገብርዎ ጉዕዞ ኣብ ዝተሓላለኸ ጸገማት የውድቖም ከም ዘሎ ዘገንዘቡ ምንጭታት ድምፂ መድረኽ፣ ከም ዘለዎ እንተቐጺሉ፣ ቁጽሪ ናይቶም ኣብ ኢድ ምንቅስቓስ ዳዕሽ ዝወድቁ ወገናትና ክብርኽ ከም ዝኾነ ኣስሚሮምሉ። ምስዚ ኣብ ዝተኣሳሰር ዜና፣ ኣብ ሊብያ ዝብርኽ ዘሎ ቁጽሪ ስደተኛታት ንኣብ ጭውያን ድለላ ጭውያን ዝነጥፉ ወገናት ስቡሕ ባይታ ይፈጥረሎም ከም ዘሎ ተገሊጹ። ከም ሳዕቤኑ ቁጽሮም ብርክት ዝበሉ ኤርትራውያን ግዝያዊ ናይ ጉልበት ስራሕ ኣሎ ተባሂሎም ብደላሎ ከም ዝተወስዱ፣ ዛጊት ናበይ ከም ዘበሉ ዝኾነ ደሃይ ከም ዘይብሎምን ዘተሓሳሰቡ ምንጭታትና፣ ከም ኣብነት ኣብዚ ዝሓለፈ ቅንያት 56 ኤርትራውያን ደቂ ኣንስትዮ ክሳብ ናብ ጉዕዞ ባሕሪ ትብገሳ ምስ ሊብያውያን ስድራ ቤታት ተቖጺርክን ክትሰርሓ ተባሂለን ናብ ከተማ ትራብሎስ ወይ ትሪፖሊ ከም ዝተወስዳ፣ ኣብቲ ዝተወስዳሉ እዋን ተንቀሳቐሲ ቴሌፎናተን ተመንጢለን ብዘይ ዝኾነ መወከሲ ኣድራሻ ብምኻደን ንኩነታተን ብዝምልከት ዛጊት ዝኾነ ሓበሬታ ከም ዘየለ ኣገንዚቦም። ደላሎ ደቂ ሰብ ኣብ ሽግር ንዝርከባ ኤርትራውያን ደቂ ኣንስትዮ ንኩነታተን እናመዝመዙ ከም መፋተዊ ምስ ሰብ መዚ ጸጥታን ዕጡቓት ጉጅለታትን ሊብያ ይጥቀሙለን ምህላዎም ወሲኾም ዘረድኡ ምንጭታት ድምፂ መድረኽ፣ ኣብ ሊብያ ዝርከባ ዜጋታትና ኣብ ልዕሊ እዚ ጉዳይ ትኩርነት ከዛይዳ ተማሕጺኖም። ኣብ ሊብያ ኣብቲ ብመዝረዓ ዝፍለጥ መእከብን መጽንሕን ሰብ ዘሎ ቁጽሪ ስደተኛታት መትሓዚ ተሳኢንዎ ከም ዘሎ ደጊሞም ዘረጋገጹ ምንጭታትና፣ ደላሎ ካብዚ ብዝሒ ስደተኛታት ልዑል መጠን ገንዘብ ንምኽዕባት ኣብ ቀረባ እዋን ብወተሃደራት ሊብያ ግፋ ስደተኛታት ኣሎ ዝብል ምኽኒት እናጋውሑ ኣብ ናይ ፕላስቲክ ጃላቡ ልዕሊ ዓቐን ስደተኛታት ብምጽፍጻፍ ናብ ማእከላይ ባሕሪ ይፍንውዎም ከም ዘለዉ ኣቃሊዖም። ብሰሪ እዚ ሓደጋታት ማእከላይ ባሕርን ንሱ ዝጠንቁ ህልቂት ስደተኛታትን ኣብዘን ክልተ ሳምንቲ መግትኢ ተሳኢንዎ ከም ዘሎ ይንገር። ኣብ ሓያሎ ከተማታት ውሽጢ ሃገር ብሓፈሻ ከተማ ኣስመራ ድማ ብፍላይ ገኒኑ ብዘሎ ዝርፋን ክትራንን ዝነጥፉ ወገናት ብምክትታል ህዝቢ ኣብ ዝቕየድሉ እዋን እቶም ደቂ ላዕለዎት ሓለፍቲ ዝኾኑ ገበነኛታት ሻቡ ይልቀቑ ምህላዎም ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊዖም። ምንጭታትና ኣብ ሓበሬትኦም እዞም ብዝፈጸምዎ ገበናት ኣብ ዝተፈላለያ መደበራት ፖሊስ ከተማ ኣስመራ ዝተቐየዱ ዜጋታት ደቂ ሓለፍቲ ምዃኖም ኣብ ዝፍለጠሉ ነዊሕ ግዜ ከይወሰዱ ካብቲ ዝተቐየዱሉ መደበር ክልቀቑ ከም ዝግበር ኣፍሊጦም ኣለዉ። ኣብዚ ቅንያት እዚ ልዕሊ 35 ገበነኛታት ብዝፈጸምዎ በደል ኣብ ዝተፈላለያ መደበራት ፖሊስ ከተማ ኣስመራ ከም ዝተዳጎኑ፣ ስድርኦም ላዕለዎት ሓለፍቲ ምዃኖም ዝተነግረሎም 19 ካብኣቶም ድማ ድሕሪ ክልተ መዓልትታት ምፍትሖም ዘመልከቱ ምንጭታትና፣ እቶም ደቂ ተራ ዝኾኑ ገበነኛታት ግና ግቡእ ዝበሃል ምርመራን ፍርዳዊ መስርሕን ይካየደሎም ከም ዘሎ ኣገንዚቦም። ምንጭታትና ምስ ማእከላይ ቤት ጽሕፈት ፖሊስ ቅርበት ዘለዎም ወገናት ተዘራሪቦም ኣብ ዘመሓላለፉልና ሓበሬታ፣ ኣብ መንጎ ደቂ ሓለፍትን ደቂ ተራን ዝኾኑ ገበነኛታት ዝረአ ሓለፋኣዊ ፍልልያት ልዕሊ ካልእ እዋን ግሁድ ኮይኑ ምህላው፣ ነቶም ገበነኛታት ዝወሃብ ፍርዳውን መቕጻዕታውን ውሳኔታት እውን ኣዝዩ ወገናዊ ከም ዝኾነ ተሓሳሲቦም። ብኻልእ ወገን፣ ከም ኣካል ናይቲ ኣብ ሰፊሕ ከባቢታት ሃገር ቀጻልነቱ ኣውሒሱ ዘሎ ገበናት፣ ብፍላይ ኣብ ዓበይቲ ከተማታት ናይ ጭውያ ተግባራት እናተጋነነ ይመጽእ ከም ዘሎ፣ ኣብዚ ተግባር እዚ ተዋፊሮም ዘለዉ ገበነኛታት ድማ ንሰላማዊ ዜጋ ኣብ ዘይተነጸረ ቦታን ዕጹው ከባብን እናቖፈዱ ናይ ምቕታል ስጉምቲ ከም ዝወስዱ እናፈራርሑ፣ ካብ መቕርብን ስድራ ቤትን እቶም ግዳያት ልዑል መጠን ገንዘብ ይሓቱ ምህላዎም ክፍለጥ ተኻኢሉ ኣሎ። እዞም ኣብ ጭውያ ተዋፊሮም ዘለዉ ገበነኛታት ኣብ ሱዳንን ዱባይን ናይ ዝርከቡ ውልቀ ሰባት ሕሳባትን ኣድራሻን ነተን ስድራ ቤታት እናነገሩ ገንዘብ ክለኣኽ ይጠልቡ ከም ዘለዉ እውን ክርዳእ ተኻኢሉ ኣሎ። ህዝቢ ኣብ ነንሕድሕዱ ተተፋኒኑ ናብ ውድቀት ከምርሕ እሞ ንወንበረ ስልጣን ስርዓት ህግደፍ ከይሓትት ብዙሕ ይስራሕ ምህላው ኣብ መወዳእታ ዘገንዘቡ ምንጭታትና፣ በዚ ተጻጊሙ ዘሎ ህዝብና ኣብ ከቢድ ሹቕረራ ኣትዩ ምንቅስቓሳቱ ደሪቱ ከም ዘሎ ኣረዲኦም። ካብ ኢትዮጵያ ናብ ሱዳን ዘብሉ ኤርትራውያን ስደተኛታት ኣብ ዘዕርፉሉ ሓጀር ዝተባህለ ከባቢ ገንዘብ ኣይከፈልክንን ተባሂለን ብኣሰጋገርቲ ንልዕሊ ኣርባዕተ ኣዋርሕ ዝተኣስራ 13 ኤርትራውያን ደቂ ኣንስትዮ ኣብ ልዕሊአን ብዝተፈጸመ ኣካላውን ጾታውን ዓመጻት እተን ሓሙሽተ ብኤችኣይቪ ቫይረስ ክብከላ እንከለዋ፣ ኣርባዕተ ካልኦት ድማ ዘይደለዮ ጥንሲ ከም ዝተሰከማ ምንጭታት ድምፂ መድረኽ ካብቲ ከባቢ ገሊጾም። ብመሰረት ሓበሬታ ምንጭታትና፣ ካብተን ግዳያት ክልተ ዜጋታትና እውን ብዝወረደን ተመሳሳሊ በደል ጥዕነአን ኣንቆልቂሉ ህይወተን ከም ዝሰኣና ክርዳእ ተኻኢሉ ኣሎ። ኣብቲ ካብ ከተማ ካርቱም 4 ሰዓት ዝወስድ መንገዲ ርሒቑ ዝርከብ ከባቢ ሓጀር፣ ሓያሎ ካብ መዓስከር ሸገራብን ኢትዮጵያን ዝመጹ ኤርትራውያን ስደተኛታት ዝእከቡላን ንኤርትራውያንን ሱዳናውያንን ደላሎ ገንዘብ እናኸፈሉ ድማ ናብ ከተማ ካርቱም ዘብሉሉ ከባቢ እዩ። ሓያሎ ኤርትራውያን ደላሎ ነተን በዚ ከባቢ ኣቢለን ዝሓልፋ ኣሓቶም ስደተኛታት ንሱዳናውያን ኣባላት ጸጥታ መፋተዊ ይገብርወን ከም ዘለዉ ወሲኾም ዘተሓሳሰቡ ምንጭታትና፣ ከም ሳዕቤኑ ሓያሎ ዜጋታትና ከቢድ ጾታዊ ዓመጻት ወሪድወን ኣደዳ ተመሓላለፍቲ ሕማማትን ኣእምሮኣዊ ነውጽን ይኾና ምህላወን ኣገንዚቦም። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ናይ ሎሚ ሰሉስ 21 ሚያዝያ መደብና ኣብዚ ደምዲምና ኣለና። ዓርቢ ምሸት ምስ ካልእ ትሕዝቶ ክሳብ እንምለሰኩም ሰላም።